ካልኣይ ክፋል ኖርዌጅያን ትግርኛ ትምህርቲ ኣብቲ ቀዳማይ ክፋል ብዙሓት ዝግደሱ ከም ዘለዉ ስለዝረኣናዮ ክንቅፅል ኢና ማለት እዩ ሎማዓንቲ ቢልደ ቴማ ትበሃል ኣብዚኣ ዘላ መሳርሒትና ሒዝናልኩም መፂና ዘለና ንሕና ዝሰርሕና ኣይኮነን ናይ ካልእ ስራሕ እዩ ንኽትጥቀሙሉ ጥራይ ንምባል እዩ ኩሉ ንምምሃር እውን ኣብ ዝደሎ ዘይኮነ ቃላት ስለ ዝኾነ ባዕልኹም ንኽትሽምድድዎም ነዚኣ መሳርሒት እውን ንምልላይ ማለት እዩ ከመይ ጌርኩም ኢኹም ትረኽብዋ ኣበይ ትረኽብዋ ጉግል ንኣቱ መጀመርታ ኣብ ጉግል ቢልደ ቴማ ቢልደ ማለት ስእሊ ማለት እዩ ቢልደ ቴማ ንኣቱ ኣብዚኣ ክሊክ ገብር ኣብዛ ካልአይቲ ዘላ ኣብዚ ሕጂ ክልተ ዓይነት መሳርሒ እዩ ዘለና ስለዚ እዛ HTML5 ቨርዥን ተጠቀሙ ስለ ዝብሉ ዘሎ ቨርዥን ቫርሹን እያ ዘላ ኣብዚ ማለት እዩ ቫርሹን ስለዚ እዚኣ እንተ ደኣ ተጠቂምና ኣብ ኔት ብረት ክሰርሓልና ይኽእል እዩ ኣብ ኮምፒተር ኖርማል ክሰርሓልና ይኽእል እዩ ኣብ ፒሲ ኣብ ማክ እውን ክሰርሓልና ይኽእል ማለት እዩ ስለዚ እዚኣ ክሊክ ክገብር እየ እዚኣ ኣብኣ ኣትየ ኣለኹ ማለት እዩ ሕጂ ቋንቋ ክመርፅ ኣለኒ ተኺእለ ትግርኛ ክመርፅ ይኽእል እየ ዝበለፀ ግን ኣብዚኣ ኣቲና ኣብዛ ስፕሮክ ቫልግ ቅርብ ምስ በልክዋ ላዕሊ ዘላ ናይ ቋንቋ ምርጫ ማለት እዩ ስፕሮክ ማለት ቋንቋ እዩ ቫልግ ምርጫ ማለት እዩ ስለዚ ናይ ስፕሮክ ቫልግ ኤንክለ ስፕሮክ ቫልግ ተይልና ኤንክለ ቀሊል ሲምፕል ማለት እዩ ኣቫንሰርታ ምዕቡል ኣድቫንስድ ማለት እዩ ስለዚ ኣብዛ ኣቫንሰርት ክንመርፅ ኢና ኣቫንሰርት ምዕቡል እንታይ ማለት እዩ ደስ ዝበለና ቋንቋ ንመርፅ ማለት እዩ ስለዚ ትግርኛ ኖሽክ ኢና ክንመሃር ደሊና ኖሽክ ወይ ኖርዌጅያን ቋንቋ ኣብ ክልተ እዩ ዝምቀል ቡክሞልን ኒኖሽክን ማለት እዩ ስለዚ ትግርኛ ከዓ ስለንደሊ ትግርኛ ንውስኸሉ ካብ ኒኖሽክን ቡክሞልን ዝበለፀ እኮ ተዘይበልኮ ቡክሞል ግን ዝያዳ ኣብ ትምህርቲ ኣብ ገለ ዝጥቀሙሉ እዮም ኒኖሽክ ብብዝሒ ዳርጋ እናተረፈ ዋላ ተዘይበልናዮ ኣብ ብብዝሒ ኣይንጥቀመሉን ማለት እዩ ኤንግሊሽ እንግሊሽ ማለት እዩ ኣምሓርኛ ዝኽእል ተሎ ኣምሃሪስ ክንመርፅ ኣብዚ ኣምሃሪስ ኣምሓርኛ ማለት እዩ ኣረቢስክ ዓረብ ማለት እዩ ካልእ ቋንቋ ንኽእል ተኮይንና እውን ካብዚ ንመርፅ እሞ ንቕፅል ሾር ንብላ ንቕፅል ማለት እዩ ወይ ራን ማለት እዩ ብእንግሊሽ ሾር ንብላ ሾር ምስ በልና ዝመፀልና ተንጊ ዝመረፅናየን ቋንቋ ኣብዚ ንህለዋ ኣብዚ ላዕሊ ማለት እዩ ሕጂ ትግርኛ ኣብዚኣ ደሚቓ ትረአ ኣላ እንተ ደኣ ነዚ ዝርዝር እዚ ብቡክሞል ብኖሽክ ደሊናዮ ወይ ኖርዌጅያን ማለት እዩ ሕጂ ድሕሪ ሕጂ ቡክሞል ክብል ከለኹ ወይ ኖሽክ ክብል ከለኹ ንቡክሞል ኢና ንዛረብ ዘለና ኩሉ ንምሃሮ ቡክሞል እዩ ኒኖሽክ ኣነ እውን ብዙሕ ኣይፈልጦን እየ ኣብ ናይ ኒኖሽክ ከባቢ እውን ኣይነበርኩን ብጣዕሚ ካብ ቦታ ናብ ቦታ እውን ዲያሌክት ናይ ኖርዌይ እቲ ኒኖሽክ እውን ይፈላለዩ ዲያሌክት ላሃጃ ማለት ካብ ቦታ ናብ ቦታ ዝፈላለ ስለዚ ኩሉ ግዜ ንምሃሮ ቡክሞል እዩ እዚ ቡክሞል ኣብዚ ንመርፅ ማለት እዩ እዚ ብቡክሞል እዩ ተፃሒፉ ዘሎ ትግርኛ ፋሚሊ ኦ ሽለክት ሕጂ ስድራ ቤትን ኣዝማድ እንተ ደኣ ኮይና ልክዕ ኣብዚኣ ምስ ናብ ትግርኛ ቀይርና ክንብለን ንኽእል ኢና ኣካል ወዲ ሰብ እንታይ ይበሃል እንተ ደኣ ክንፈልጥ ደሊና ቡክሞል ነቐይራ ነዚኣ ክሮፐን ማለት እዩ እዚ ከምኡ እናበልና በቲ ከነፅንዖ ንደሊ ተኺልና ንኣቱ ሕጂ ብደስ ዝበለኩም ክጅምሩ ትኽእሉ ኢኹም ተደሊኹም ቁፅሪ 31 ቁፅሪ 14 ብደስ ዝበለኩም ኣብኡ ክሊክ እናገበርኩም ተኣትዉ ማለት እዩ ንኣብነት ኣብ ቁፅሪ 2 ክንኣቱ ኢና ቁፅሪ 2 ምስ ኣተና ልክዕ ተን ቋንቋ ኣለዋ ኣብዚ ላዕሊ ተን ዝርዝርካ ኣብ ዘለዋ ማለት እዩ ስለዚ ኣብዚኣ ክሊክ ተጌርና ድቂ ትብላላ ድምፂ ዘለዎ ኣሎ ድምፂ ዘይብሉ ኣሎ ስለዚ ድቂ ብኖርዌጅያን ወይ ብኖሽክ እንታይ ይበሃል ተይልና ቡክሞል ንኸይድ ኣብ ቡክሞል ክሊክ ንገብር ድቂ እንታይ ይበሃል ፎስተር ማለት ስለዚ ክሊክ ተጌርናዮ ፎስተር ኢልዎ ቢቦ ማለት ስለዚ ኣብዚ ኣጋጣሚ ንእግረ መንገደይ ከምቲ ኣብ ቀዳማይ እውን ዝበልክኹም እቲ መቦቆላዊ ቋንቋ ምስማዕ ዝበለፀ ስለዝኾነ እዚ ፎስተር ክብል ከሎ እስኻ እውን ምስኡ ተደጊምካ እቲ ምልምማድ ኣፍካ ናይ ምኽፋት ወይ መልሓስካ ናይ ምልምማድ ዕድል ስለዝህሉ ቀፃሊ ፎስተር ክብል ከሎ ወይ ዝኾነ ቃል ኣብዚ ምስኡ ምድጋም ብጣዕሚ ኣድላይ ብጣዕሚ ኣገዳሲ ይኸውን ማለት እዩ ስለዚ ከምዚ እናበልና እዚኣ መነስከ ትብል ዘላ ናይ ሰብ ክሮፕ ብዛዕባ ኣካላት ክሊክ ገብር ከለኹ እናተቐየረ ከይዳ ኣሎ እዚ እውን ድምፂ ዘለዎ ኣሎ ልክዕ ከምዚ ከመልክት ከለኹ ቀያየር ኣሎ ሆደ ሙን ሆን እናበልካ እናቐያየርካ ትሪኦ ማለት እዩ ምስ ወዳእና ቁፅሪ 2 ናብ ቁፅሪ 3 ክንከይድ ተደሊና በዚ እውን ክንከይድ ንኽእል ኢና ናቪጌት ወይ ከዓ በዚ ክንቀሳቀስ ንኽእል ኢና ወይ ናብዛ ሆም ተኺድና ኩሉ ግዜ ናብታ መጀመርታ እያ ትመልሰና እንደገና ርኢና ኦኬ ኖርዌጅያን ኮይኑ ወይ ኖሽክ ኮይኑ እንተ ደኣ በርቲዕና እንደገና ናበይ ንምለስ ናብ ትግርኛ ኦኬ ሎማዓንቲ ብዛዕባ ኮምፒተር እየ ከንብብ ዘልየ ቁፅሪ 31 ኣብ ኮምፒተር ከይድ ሕጂ ኣብዚ ኩሉ ቃላት ክንፈልጦ ኢና ማለት ግድን ኣይኮነን እቲ ዘድሊ እንታይ እዩ እቲ ንሕና ዝያዳ ንጥቀመሉ ኮምፒተር ኩሉ ሰብ ዝጥቀመሉ እዩ ኪቦርድ እንታይ ምዃና ምፍላጥን መርኣይ እንታይ ማለት ምዃኑ ምፍላጥ
ዳርጋ ግድን ይመስል ምክንያቱ ቀጻል እንጥቀመሉ ስለዝኾነ ስለዚህ ትቀጻል እንጥቀመሉ ቀጻል ብጣዕሚ ክንፈልጦ ኣለና ዲስኬት ሕጂ ቀደም ዝተረፈ ዳርጋ ኣይትረኽቦን ይኸውን ተፈሊጥካዮ ጽቡቕ ብፍላይ ናይ ኮምፒተር ዓውዲ ተለኻ ተዘየሊኻ ግን ግድን ኣይኮነን ክትፈልጦ ማለት እዩ ምፍላጥ ግን ጽቡቕ እዩ ስለምንታይ ግድን ኣይኮነን ዝብል ዘለኹ ትግርኛ እውን ንዛረብ ኢና ኩሉ ትግርኛ ንፈልጦ ማለት ኣይኮነን ስለዚ ትዘልየካ ኣብ ሂወት ኣዝዩ ውሕድ እዩ ስለዚ ኩለን እዚአን ኣንቢብኩመን 2 ካብ 10 ዋላ እንታይ ሒዝኩም ከማነ ካብዚ ኩሉ 2 ካብ 10 እንታይ ማለት ካብ 120 ካብ 1000 200 እናበልካ ማለት ስለዚ ብጣዕሚ ብዙሕ ስለ ዝኾነ ኩሉ ሕለፍዎ ምርኣይ ጽቡቕ እዩ ኩሉ ግድን ዘይሓስክዎ ደሸምደድክዎ ግን ደይምባል ማለት እዩ ኣብቲ መጀመርታ ክትሪኦ ከለኻ ፎስተር ተራ ሒዝካያ ሕጂ ብኩሞል ጽንሕ ኢልካ ተመሊስካ ተጽንዖ ከለኻ ምናልባት ዝያዳ ክትሓዘልካ ትኽእል ከምዚ መጀመርታ ትላለዮ ንበሎ ድሓሪ ሽዑ እንደገና ትምለሶ ከለኻ ቁሩብ ትዝክሮ ምስ ደጋገምካዮ ጽቡቕ ኢካ ትሕዞ ምስ ግዜ እውን 5 ዓመት ድሕሪ 5 ዓመት ምናልባት ክትርስዖ እውን ትኽእል ኢኻ ማለት እዩ እዚ ኣብቲ ዝያዳ ትነብሮ ስለ ዝኾነ ንኣብነት ፈለኛ ሞ ናይ ፈለኛ ቃል ብዙሕ ፈልጥ መካኒክ ናይ መካኒክ ብዙሕ ቃል ፈልጥ ሕክምና ዝሰርሕ ናይ ሕክምና ስለ ዝኾነ እቲ ካልእ ክፋላትካ እንዳጠፋእካ ክኸይድ ስለ ዝኽእል ጠፊእኒ ኢልካ ደይምጭናቕ ቀጻሊ ግን ምንባብ ግን ብጣዕሚ ጽቡቕ እዩ ፈሊጥካዮ እንተጸኒሕካ ክደግሞ ከለኻ ቀሊል እዩ ዋላ ንስኻ ይትበልዎ ከዓ ሰብ ክዛረቦ ከሎ ክትሰምዖ ብጣዕሚ ቀሊል ስለ ዝኾነ ማለት እዩ ስለዚ እዚኣ ቢልድ ቴማ ብጣዕሚ ትጠቅም ክስታያ ከምዚ እናቐያርኩም ተጠቀሙላ ንኣብነት ፊስከር ተርኢና ፊስከር ክንረኽቦም ንኽእል ድኳን ከድና ክንሪኦም ንኽእል ኢና ኣብ ቤት ምግቢ ክንረኽቦም ንኽእል ኩሎም እዚኦም ኣብ ድኳናት እውን ስለ ዘለዉ ድበዝሑ ምርኣይ ኣብዚኣ ትደለኻዮ ሽሙን ኣብ ዩቲዩብ ወይ ኣብ ጉግል እንዳገበርካ ዝያዳ ብዛዕባኦም ምፍላጥ ምዝንጋዕ ማለት እዩ ብዙሕ ከይተጨነቕኩም ሓድሽ ነገር ክትምሃር ከለኻ ጭንቀት ኣለዎ ግን ክስታይ ደይምግባር ማለት እዩ ኩሉ ዘይሓስክዎ ዘይምግባር ንመዓልቲ ቁሩብ ቁሩብ እንዳወሳካ ተኸድካ ኣዝዩ ኣዝዩ እኹል ምስ ግዜ ማለት እዩ ስለዚ እግረ መንገድኹም ብእንግሊሽ ትፈልጥዎ ነገር ተሎ ምስ እንግሊሽ ተወዳድርዎ ትኽእሉ በቲ ዝሰልጠካ ማለት እዩ ኣምሓርኛ እንተደኣ ኮይኑ በኣምሓርኛ ማለት እዩ ፈቲኹማ ክትኮኑ ተስፋ ገብር ብጣዕሚ ቢዚ ክገብረኩም እያ ግድን ኩሉ ዘይሓስክዎ ይትበሉ ጽቡቕ ናይ መጽናዕቲ ግዜ ኣብ ዝመጽእ ብዛዕባ ዲክሽነሪ ክንዛረብ ኢና ከመይ ጌርካ ዲክሽነሪ ትጥቀመሉ ምስ ትፈልጦ ቋንቋ ብፍላይ እንግሊሽ ትፈልጥ ተኾንካ ከመይ ጌርካ ተተሓሕዞ ትኽእል ስለዚ ናይ ሎም መዓልቲ በዚ ኣውዲና ኣለና ሼር ሳብስክራይብ ግበሩ ንኻልኦት እውን ኣካፍልዎም ልዕሊ ኩሉ ከዓ ኣብ ትርፊ ግዜኹም ከዓ ብቋንቋ ትዘራረቡ ትለማመድዎ ጽቡቕ እዩ ኣብ ቀረባ ኣብ ኣፍካ ፀኒሓልካ ማለት እዩ ኦኬ ብሩህ መዓልቲ ቻው ቻው